ኣብ ዓሰብ፣ ኣብ ዓሰብ እዩ። ኣብ ዓሰብ ጓል ኣፍቂራ። ናቲ ጓል ኣፍቂራ ፊትዋ ማለት እዩ። እዚ ኣብዚ ጨንሱ እዩ። ይጭነቕ። ማራ ይጭነቕ። ዋዕ፣ ኢሉ ሽዑ መወዳእታ። ሓደ ሪኡ። እንታይ ዝኾንካ ኢሉ። ኩሉ ግዜ ኣብዚኣ ደቂ ጓል ኣፍቂራ። ኣበይ ተፍቅር? ኣብ ከምዚ። እሞ እንታይ ኮንካ ኢሉ። ኣፍቂራ ፈትያ። እሞ እንታይ ኮንካ ኢሉ። እሞ ፋራ ስኢነ። ፋራ ስኢንካ እዋ። ኢሉ ከይዱ፣ በዓል ውጭ ኢሉ፣ ጫት ኣምጻእ ኣቢሉ፣ ባድላይ ገይሩ፣ ኣቢሉ፣ እዚ ብላዕ እሞ ክደፍረኻ ኢሉ። ዋ። ጫት ደፍራ ወይ ብላዕ ኢሉ፣ እሞ ይበልዕ። ሽዓ ከይድካ ኣብቲ ገዛ ከይዱ ጫት በልዕ። በዚ በልዕ፣ በዚ በልዕ። ይምርቅም። በዚ ኸዚኑ፣ በዚ ኸዚኑ ይምርቅም። ሕጂ ኣብ ጥቓ ሻቓ ነይራ ኣንጭዋ ከዓ መፅያ፣ በዚ ይወድቃ። ኣንጭዋ ትወድቅ፣ ነቲ ቆፅሊ ትበልዖ። ድሓር ክበልዕ ከሎ፣ ደድ ወርቂ ትበልዕ። ደድ ወርቂ ትበልዕ። እሱ መርቂኑ። እሳ መንጎ መንጎ ኮይና። ሕጂ ኣላ ጸቢዋ እሳኻ። እሱ መርቂኑ። ኢላ ኸዓ ኣንጭዋ ጎራዓ። በዚ ስረ ስረ ደይባ ኣብቲ ባድላ ኣትያ። ኣብቲ ባድላ ኣትያ ነዚ ጫት ትበልዖ ብቲ ኣትያ። ሕጂ እቲ እንዳ መን እዩ ዝኣቱ? እንዳ ጓል። ኳ፣ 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 ኳ። መን? ኣነ። መን ስኻ? ኣነ። ኳ፣ ኳ፣ መን? መን ኢኻ ስኻ? ኣነስ። መን እያ ትኸፍቶ? እቲኣ ዓርኩ ዝፈትዋ። ክፍት ምስ ኣበለቶ፣ "እው፣ እንታይ ትገብር መጺኻ? እው፣ እንታይ ትገብር መጺኻ?" ፈቲት፣ "እውይ፣ ኣቦይ ኣሎ። ይሃሉ። ወይ ኣደይ ኣላ። ትሃሉ። ኣንቲ ኣቦይ ኣሎ። ይሃሉ። ኣቦይ ሓቂ ይሃሉ። ይሃሉ። ኣንጨዋ ቀልቅል ኢላ ካብቲ ባድላ ዋላ ድሙኹም ተሃሉ" ኢላ። ጫት ዘይብሬን። ኣንጨዋ ቀልቅል ኢላ ዋላ ድሙኹም ተሃሉ ኢላ። ጭቄ። ኣንጨዋ።